بحق እግዚአብሔር አምላኽ ኣብዚ ዘመን እዚ ንሓጢያት ኢሎም ብስሙ ዝጽውዕዎ ኣገልገልቲ ዝደሊ ዘሎ እሞ ብሓቂ ዝሕዝን ኩነታት እንርእዮ ዘለና ግና ንሓጢያት ኢልካ ምጽውዑ ብስሙ ከም ጥበብ ዝጎደሎ እዩ ዝረአ ብብዙሓት ሰባት መጽሓፍ ቅዱስ ግን እንታይ ይብል ብዛዕባ እዚ ቅድሚናቱ መልእኽቲ መኻደይ እግዚአብሔር ምሳና ክኸውን ሓቢርና ንጸሊ ዘለዓለማዊ አምላኽ ኣዝየና ነመስግነካ ኣለና እንሆ ብመንፈስ ቅዱስ ካቢልካ ክትዛረበና ንሓቂ ከነስተውዕል ከኣኽን ክእል ክትሕግዘና እጽሊ ኣለኹ ንልብ ነፍስ ወከፍ ሰብ ንስኻ ብርሃንካ ከተብርህ ንልምን ብስም ኢየሱስ አሜን ሓደ ካብቶም ብጥበብ ኣዝዩ ብሱል ዝነበረ ንጉስ ሰሎሞን በቲ እግዚአብሔር ዝሃቦ ጥበብ ክዛረብ ከሎ ኣብ መጽሓፍ ምሳሌ 31 ቁጥር 9 ከምዚ ይብል ኣፍካ ክፈት ብቕንዕና ፍረድ ብዙሓት ሰባት ፍርዲ ክትህብን ከለኻ እዚ ማለት እቲ ቁኑዕ መግናሕቲ ክትህብን ከለኻ ከም ጌጋ ገይሮም ይወስድዎ ወይ ድማ ጥበብ ዝጎደሎ ኮይኑ ይስምዖም እንተኾነ ግን መጽሓፍ ቅዱስ ከምኡ ዶ ይብል ብርግጽ ከምዚ ዘንበብናዮ ጥቕሲ ከምኡ ኣይብለናን እዩ ብተወሳኺ ኣብ ካልእ ጽሑፍ ከድና ክንርኢ ከለና ኣብ ትንቢት ኢሳይያስ 58 ቁጥሪ 1 ቃል እግዚአብሔር ከምዚ ይብለና ኣፍካ መሊእካ ጨድር ኣይተቋርጽ ድምጽኻ ከም መለኸት ዓዋብል ንህዝበይ ኣበሳኦም ንቤት ያዕቆብ ድማ ሓጢያቶም ንገሮም ይብል ስለዚህ በቃል እግዚአብሔር መሰረት እንበአር አምላኽ በቅንዕና ክንፈርድ ከምኡ ንኻልእ ህዝቢ ዘይኮነስ ነቲ ኣነ ናይ አምላኽ ህዝቢ ዝብል ከይቋረጽና ሓጢያቱ ክንነግሮ እዩ ዝነግረና ዘሎ እታ ሓቀኛ ፍቅሪ ድማ ከምቲ ኣብ ቀዳማይ ቆሮንጦስ 10:36 ተገሊጻ ዘላ ብሓቂ ትሕጎስ እምበር ብዓመጽ ባህ ኣይብላን ስለዚህ ኣሕዋተይን ኣሓተይን ብሓቂ እግዚአብሔር አምላኽ ካባና ዝደልዮ እንታይ እዩ እንተዳልና ንሓቂ ንሐሶት ከዓ ሐሶት ክንብሎ ይዝደለና ብርግጽ ንጉስ ሰሎሞን ቀጽሉ ኣብ መጽሐፍ ምሳሌ 8 ቁጥሪ 1 ከምዚ ይብል ጥበብ ኣይትጭድርንዶ እያ ዘላ ይብል ልክዕ ከምቲ ነቢ ኢሳይያስ ዝበሎ ማለት እዩ ኣፍና ከፊትና ድምጽና ዓዋቢልና ክንጭድር ይተነገረና ዘሎ ንሓጢያት ብግልጽ ኣብ ኩሉ ህዝቢ ዘስፋሕፍሕ ዘሎ መርዚ ክንገንሖ ተነገረና እዩ እዚ ማለት ግን بحق بتعبيت زي كونس بفقرن بتحتنانينا كنقبر زقبعنا سلازي نقول سلومن طبب ايتجدرن دو يا زلا يلو حتى زحت زلو قصيلو نقول سلومن اب مصحف مثالي معرف 24 قصه 23 كزارب كله ازون كاب طبيباني افردي ادلو مغبار سناي ايكونن يبل سلازم بار بزي زنببنا مسارات كله طببن مستوعلن زلو وسب كمتي نبي إسياسن نقول سلومن زبلو نهزبي أملاح كناتاتهم كرئيو نحاتيات بسمو تصويعهم يقالعوا مالتيو كنع فرد دما يهبوا له سلازي طبب مالت نحقي نحسوتك حسوت إلكا أمفلاي كتبت صح كلخان بقبق تتقيم كانت حق دما كنع فرد كتب كلخان يتقالل مالتيو اتي نقوهد حاتيات زكالا خلولو السبقنا ويكا ايتخونن النابلة نتقنع فردي أما أكل هزبي نخيت هبز عقت زبالة كل جنا أما ودعتا كاب أملاخ فردي كم زبي مصحف قدس الزارب أب مصحف مثالي كدنا كنرئن كلنا نقول سلومون كم زيبل نتبدل الناس صادق يخازبلو هزبتات كرغمو أحزابون كيفنفنو إيوم اتهم زقسصو جنا دحان كيخونو إيوم أب لعليهم برختن صبق عدلن كيورد يبل مصحف مثالي 24 كسا 25 مالتي أبكال الصحف أم مصحف مثالي 27 قطر 5 كنرئن كلنا دما كاب حبو فقري قلص تكساس يحيش بلنا سلازي እግዚአብሔር አምላኽ يفقروا مالو خنتهم سبات إلكا بحبو كتكالا خلولو ما يكونن زدلي إزي أب أملاخ فقري يكونن اتقلص تكساس يحيش سلازي بقال እግዚአብሔር መሰረት ክንርኢን ከለና እምበኣር ኣሕዋቴና ሓተይን እቲ ድበደለኛን ነቲ ኣብ ህዝቢ ጥፍኣት ዘምጽእን ዘሎ ከይቅላዕ ዝዓግት ዘበለ ንዕኡ ዝከላኸለሉ ኖዕ ፍቕሪ የርእዮ ኣለኹ ኢሉ ነቲ መግናሕቲ ከይቅበል ዝዓግት ዘበለ መርገም ይክቕበል እቲ ነቲ ንህዝቢ ዘጥፍእ ዘሎ ሰብ ነቶም መምህራን ሓሶትን ነቶም መርዚ ዝኾነ ትምህርቲ ኣብ ዓለም ዝርግሑ ዘለዉ ዝገንሕ ዘበለ ግና ካብ ኣምላኽ በረኸት እዩ ዝቕበል لومي إوان جنا أما أكل كل سب أب حزب خوينون زبدل سب نسبات ذات فزر لو معات مخنيات زخونن نقطع أملاخ دمان من العقل
ጠንቂ ዝኸውን ዘሎ ሰብ ብዝመርሓካ ቃል ኣምላኽ መሰረትን ብሓቅን ምቅላዕካን ምግላጽካን ጥበብ ዝጎደሎ ዝቁጸረሉ ዘመን ኢና ዘለና ንኣምላኽ ተኣዚዝካ ቃሉ ምሕላው ግና ጥበብ እዩ እሞ እቲ ጥበብ ዝህብ ቃል ኣምላኽ ድማ ከምዚ ይብል ኣብ ቀዳማይ ጢሞቴዎስ 5:20 ነቶም ኃጢአት ዝገበሩውን እቶም ካልኦት ምእንቲ ክፈርሁ ኣብ ቅድሚ ኩሉ ግንሓዮም ቀጺሉ ኣብ ኤፌሶን 5:11 ግንሕዎም ደኣምበር ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ ይብል ኣብዚ ነስተውዕል እምበኣር ብመሰረት ሐዋርያ ጳውሎስ ኣብ ቀዳማይ ጢሞቴዎስ 5:20 ዝበሎ ነቶም ኃጢአት ዝገበሩውን እዩ ዝብል ዘሎ እቶም ካልኦት ምእንቲ ክፈርሁ ኣብ ቅድሚ ኩሉ ግንሓዮም ኣብዚ ነስተውዕል እምበኣር ከመይ ዝበለ ኩነታት እዩ ዝዛረበና ዘሎ ብዛዕባ እንታይ እዩ ዝነግረና ዘሎ ኢልና ምስና ሓትት እቶም ብግልፂ ማለት ኣብ ቅድሚ ኩሉ ኃጢአት ዝገበሩ ኣብ ቅድሚ ኩሉ ክግንሑ ኣለዎም ዝብል ሓሳብ እዩ ዝህበና ዘሎ ብውልቅኻ ዝበደለካ ሰብ ብውልቂ ኢኻ ትዛረቦ ኣብ ቅድሚ ኩሉ ዝበደለ ግን ኣብ ቅድሚ ኩሉ ክግናሕ ይግብኦ ማለት እዩ ስለዚ መጽሓፍ ቅዱስ ግንሕዎም ደኣምበር ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ ኢሉ እውን ተወሳኺ ሓሳብ ዝምህረና ዘሎ ቀጺሉ ነቢ ኢሳያስ ክነግረና ከሎ ኣብ ትንቢት ኢሳያስ 56:1 ፍርዲ ሓልው ጽድቂ እውን ግበሩ ይብል ስለዚ ቁኑዕ እዩ ጌጋ እዩ እዚ ሰብ እዚ ሓሶት እዩ ዝምህር ዘሎ እዚ ከዓ ሓቂ እዩ ኢልካ እቲ ቁኑዕ ዝኾነ ምዝራብካ እዚ እቲ ትክክል ዝኾነ ፍርዲ መሃብካ ምኹናን ማለት ኣይኮነን እንታይ ደኣኒ ነቲ ኃጢአተኛ ሰብ መግናሕቲ እዩ ነቲ ቁኑዕ ዝገብር ዘሎ ድማኒ ነቲ ቁኑዕ መገዱ ንኽቕጽል ዘበራትዕ እዩ ስለዚ ከምዚ ኣብ ላዕሊ ተጠቒሱ ዘሎ እምበኣር በዚ ጥቕስታት መሰረት እዚ ከምዚ ርኢናዮ እቲ ብግልጽን ብግህዶን ዝኾነ ኃጢአት ኣብ ቅድሚ ኩሉ ዝፍጽም ሰብ ማለት እዩ ኣብ ቅድሚ ኩሉ ይክግናሕ ዘለዎ እቲ ብሕቡእ ወይ ድማኒ ኣብ ሒደት ሰባት ዝገበረ ሰብ ኃጢአት ድማኒ ኣብ ማእከሎም ጥራይ ክግናሕ ኣለዎ እዚ ናይ ቃል ኣምላኽ መምርሒ እዩ ነዚ ጥበብ ምዃኑ ክንፈልጦ ድማ ኣዝዩ ሰናይ እዩ ስለዚ ከምቲ ኣቀዲምና ዝበልናዮ ኣብተን መጀመርታ ክልተ ጥቕስታት ምልስ ክብል ኣብ መጽሓፍ ምሳሌ 31:9 ኣፍካ ክፈት በቕንዕና ፍረድ ይብል ቀጺሉ ነቢ ኢሳያስ ኣፍካ መሊእካ ጨድር ኣይተቋርጽ ድምፅኻ ከም መለኸት ዓው ኣብል ንህዝበይ ኣበሳኦም ንቤት ያዕቆብ ድማ ኃጢአቶም ንገሮም ይብለና እሞ ኣሕዋተይን ኣሓተይን ብሓቂ ንኃጢአት ብስሙ ኃጢአት ኢና ክንጽውዖ ተጸዊዕና ኣሎና እሞ ከይቀባጠርና ንኃጢአት ከምቲ እግዚኣብሔር ዝደልየና ክንገንሖ ክንክእል ብፍቕርን ብትሕትናን ንኃጢአት ክንጸልእ ነቶም ሰባት ግና ከነፍቅር እዚ ጻውዒት እዚ ከነኽብር እግዚኣብሔር ብመንፈሱን ብጸጉኡን ይደግፈና ኣምላኽ ይባርኽኩም ሓቢርና ንጸልይ ዘለዓለማዊ ኣምላኽ ኣዝየና ንመስክነካ ኣለና እነሆ ብሓቂ ንኃጢአት ክንብሎ ንጽድቂ ጽድቂ ክንብል ንኃጢአተኛታት ሰባት ከነፍቅር ንኃጢአት ግና ክንጸልእ ጸዊዕካና ኣለኻ እሞ ነዚ ትክክል ዝኾነ መልእኽቲ ከነስተውዕል ብመንፈስ ቅዱስካ ደግፈና እግዚኣብሔር ጌጋ ዝኾነ ምርዳእ ንኸይንሕዝ ንስኻ ሓልወና ከምቲ ንስኻ ትደልዮ ኮይንና ክንነብርን ክንመላለስን ብኩሉ ከዓ ንኣኻ ክነኽብረካ ንርድኣና ብስም ወድኻ ኢየሱስ ክርስቶስ ክትብል ይጽሊ ኣለኹ ኣሜን